ሕዚ ሰላምታና ተቐበሉ። ኣብ ውሽጢ ሃገርን ወጻእን ብምዃን ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከምቲ ልሙድ ምስ ምጅማር ሓድሽ ዓመት እንገብሮ ኣብ ዓመተ 2024 ዝተሰላሰሉ ዓበይቲ ሃገራውን ኣህጉራውን ፖለቲካዊ፣ ዲፕሎማስያዊ፣ ቁጠባዊ፣ ማሕበራዊ፣ ስፖርታውን ካልኦትን ፍጻሜታት ሒዝናልኩም ቀሪብና ኣሎና። ኣርሴማ ኣስመሮም እየ፣ ንምክትታልኩም ብኽብሪ ዕድም። ፕረዚደንት ኢሳያስ ኣፈወርቂ ዝመርሖ ልኡኽ ኤርትራ ኣብ ዋዕላ መራሕቲ ኣፍሪቃን ኢጣልያን፣ ኣብ ፈላሚ ዋዕላ መራሕቲ ደቡብ ኮርያን ኣፍሪቃን፣ ታሽዓይ ዋዕላ መራሕቲ ሃገራት ሽርክነት ቻይናን ኣፍሪቃን ክሳተፍ እንከሎ፣ ኣብ ሪፓብሊክ ግብጺ ድማ ወግዓዊ ምብጻሕ ፈጺሙ። ፕረዚደንት ኢሳያስ ኣፈወርቂ ዝመርሖ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ዝርከብዎ ልኡኽ፣ ብዕድመ መንግስቲ ኢጣልያ ኣብ ዋዕላ መራሕቲ ኣፍሪቃን ኢጣልያን ንምስታፍ ካብ 28 ጥሪ ክሳብ 8 ለካቲት ኣብ ሪፓብሊክ ኢጣልያ ምብጻሕ ፈጺሙ። እቲ ድንድል ንሓባራዊ ዕብየት ብዝብል ቴማ ኣብ ከተማ ሮማ ዝተቓንዐ ዋዕላ፣ ኣብ መንጎ ኣፍሪቃን ኢጣልያን ኣብ ዝተፈላለየ ጽላታት፣ ብቐንዱ ድማ ኣብ ቁጠባን ትሕተ ቅርጽን፣ ውሕስነት መግቢ፣ ጸዓት፣ ሞያዊ ስልጠናታትን ባህልን ድልዱል ማዕርነታዊ ምትሕግጋዝ ንምምዕባል ዝዓለመ እዩ ነይሩ። ጎኒ ጎኒ እቲ ዋዕላ፣ ፕረዚደንት ኢሳያስ ምስ ቀዳመይቲ ሚኒስተር ሪፓብሊክ ኢጣልያ ጆርጂያ ሜሎኒ ኣብ ዘካየዶ ኣብ ምምዕባል ክልተኣዊ ዝምድናን ሽርክነታዊ ምትሕግጋዝን ዘተኮረ ርክብ፣ ኣብ ኤርትራ ኣብ ትሕተ ቅርጺ፣ ጽርግያታት፣ መንገዲ ባቡር፣ ቴሌፈሪካ፣ ወደባት፣ ሕርሻ፣ ሰንዓ፣ ሃብቲ ዓሳን ጸዓትን ሰፊሕ ዕድላት ወፍሪ ከም ዘሎ ገሊጹ። ፕረዚደንት ኢሳያስ ብተወሳኺ ምስ ዝተፈላለዩ ሰበ ስልጣን መንግስቲ ኢጣልያን ሓለፍትን ኣካየድትን ትካላትን ብምርኻብ ኣብ ምምዕባል ክልተኣዊ ዝምድናን ምትሕግጋዝን ተዘራሪቡ። እዚ ከምዚ ኢሉ እንከሎ፣ ፕረዚደንት ኢሳያስ ኣፈወርቂ ብዕድመ ፕረዚደንት ሪፓብሊክ ኮርያ ዩን ሱክ ዮል ብሓባር እንቐርጾ መጻኢ ንናይ ሓባር ዕብየት ብዘላቕነትን ምትሕግጋዝን ብዝብል ቴማ ኣብ ዝተኻየደ ቁጠባዊ፣ ፖለቲካውን ዲፕሎማስያውን ዝምድና ደቡብ ኮርያ ምስ ሃገራት ኣፍሪቃ ንምዕዛዝ ዝተወደበ ፈላሚ ዋዕላ መራሕቲ ደቡብ ኮርያን ኣፍሪቃን ንምስታፍ ካብ 1 ክሳብ 9 ሰነ ኣብታ ሃገር ናይ ስራሕ ምብጻሕ ፈጺሙ። ጎኒ ጎኒ እቲ ዋዕላ፣ ፕረዚደንት ኢሳያስ ምስ ፕረዚደንት ደቡብ ኮርያ ዩን ሱክ ዮል፣ ፕረዚደንት ሴራልዮን ጁልየስ ማዳ ባዮ፣ ሚኒስተር ጉዳያት ወጻኢ ኣልጀርያ ኣሕመድ ዓጣፍ፣ ከምኡውን ምስ ፕረዚደንት ባንክ ልምዓት ኣፍሪቃ ዶክተር ኣኪናውሚ ኣዴሲና ተራኺቡ ኣብ ምድንፋዕ ክልተኣዊ ዝምድናታት፣ ሓበራዊ ኣገዳስነት ዘለዎም ጉዳያትን ምትሕግጋዝን ዘትዩ። ብተመሳሳሊ፣ ፕረዚደንት ኢሳያስ ኣፈወርቂ ብዕድመ ፕረዚደንት ህዝባዊት ሪፓብሊክ ቻይና ሺ ጂንፒንግ ካብ 4 ክሳብ 6 መስከረም ኣብ ቤጂንግ ኣብ ዝተቓንዐ ታሽዓይ ዋዕላ መራሕቲ ሃገራት ሽርክነት ቻይናን ኣፍሪቃን ተሳቲፉ። ፕረዚደንት ኢሳያስ ምስ ፕረዚደንት ህዝባዊት ሪፓብሊክ ቻይና ሺ ጂንፒንግ፣ ቀዳማይ ሚኒስተር ሊ ዢያንግ፣ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃንን ፕረዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲትን ኣብ ምዕዛዝ ክልተኣዊ ዝምድናን ሓበራዊ ኣገዳስነት ዘለዎም ጉዳያትን ተዘራሪቡ። ብኻልእ ወገን ድማ፣ ፕረዚደንት ኢሳያስ ኣፈወርቂ ብዕድመ ፕረዚደንት ዓብዱልፈታሕ ኣልሲሲ ካብ 24 ክሳብ 27 ለካቲት ኣብ ሪፓብሊክ ግብጺ ወግዓዊ ምብጻሕ ፈጺሙ። ፕረዚደንት ዓብዱልፈታሕ ኣልሲስን ፕረዚደንት ኢሳያስ ኣፈወርቅን ኣብ ዝገበርዎ ርክብ፣ ኣብ ምምዕባልን ምዕማቑን ክልተኣዊ ዝምድናታትን ሽርክነታዊ ምትሕግጋዝን፣ ከምኡውን ግጭት ሱዳን፣ ጸጥታ ዞባ ቀይሕ ባሕርን ሓበራዊ ኣገዳስነት ዘለዎ ዞባውን ኣህጉራውን ጉዳያትን ምዕባለታትን ዘትዮም። ፕረዚደንት ኢሳያስ ኣፈወርቂ ንፕረዚደንት ፈደራላዊት ሪፓብሊክ ሶማልያ ሓሰን ሼኽ ማሕሙድ፣ ንፕረዚደንት ሪፓብሊክ ግብጺ ዓብዱልፈታሕ ኣልሲሲ፣ ንኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን፣ ከምኡውን ንካልኦት ሰበ ስልጣንን ልኡኻትን ሃገራትን ትካላትን ተቐቢሉ ኣዘራሪቡ። ፕረዚደንት ፈደራላዊት ሪፓብሊክ ሶማልያ ሓሰን ሼኽ መሓሙድ ኣብ ወርሒ ጥሪ፣ መጋቢት፣ ሓምለ፣ ጥቅምትን ታሕሳስን ኣብ ዝገብሮ ምብጻሕ ምስ ፕረዚደንት ኢሳያስ ሓበራዊ ኣገዳስነት ኣብ ዘለዎም ክልተኣዊ፣ ዞባውን ኣህጉራውን ጉዳያት ተዘራሪቡ። ክልቲኦም መራሕቲ ታሪኻዊ ዝምድና ኤርትራን ሶማልን ንክልቲኡ ህዝብታት ብዘርብሕ ኣብ ፖለቲካዊ፣ ጸጥታዊ፣ ወተሃደራዊ፣ ቁጠባዊ፣ ባህላውን ማሕበራውን መዳያት ምሕያሉ ልዑል ኣገዳስነት ከም ዘለዎ ብምጥቃስ፣ ብዝተፈላለየ ተኹታኺ ኣጀንዳታት ናብ ግብረ መልሳዊ ኣካይዳ ከይተደናደኑ ብዓቕልን ሃናጽነትን ክሰርሑ ተረዳዲኦም። ፕሬዚደንት ኢሳያስን ፕሬዚደንት ሓሰንን ብተወሳኺ፣ ሶማል ካብ ውድቕቲ ሃገር ሉዓላውነታ፣ ግዝኣታዊ ሓድነታን ናጽነታን ዝዓቀበት ንኽትከውንን ዘላቒ ምዕባለ ንምርግጋጽን ሓበራዊ ምትሕግጋዝ ኣገዳሲ ከም ዝኾነ ብምርድዳእ፣ ሓያል ሉዓላዊ ትካላት መሰረት ሓያልን ምዕብልትን ሃገር ስለ ዝኾነ፣ ኤርትራ ሃገራዊ ሰራዊት ሶማል ንምስልጣን ዝወሰደቶ ምቕሉል ስጉምቲ ነዚ ዝዓለመ ምዃኑ ብምግንዛብ፣ ካልእ ብድሆታት ንምእላይ ተመሳሳሊ ሓገዛት ከም ዝቐጽል ተሰማሚዖም። ክልቲኦም መራሕቲ ኣብ ዞባ ቀርኒ ኣፍሪቃ፣ ተፋሰስ ኒል፣ ቀይሕ ባሕርን ሃገራት ወሽመጥን ልምዓታዊ ጽምዶ ንምርግጋጽ እቲ መሰረታዊ ደፋኢ ሓይሊ ሰላምን ርግኣትን ሃገራት እዚ ጎደቦ ከም ዝኾነ፣ ኣብዚ ድማ ሶማል ግቡእ ቦታኣ ንምሓዝ ፍናንን ዝውንን ንሉዓላውነትን ግዝኣታዊ ሓድነትን ሶማል ደው ዝብል፣ ከምኡውን ንደጋዊ ምትእትታው ዘየፍቅድ ሓያል ሃገራዊ ሰራዊት ሶማል ምህናጽ እቲ እንኮ ኣማራጺ ከም ዝኾነ ክልቲኦም መራሕቲ ኣብ ምርድዳእ በጺሖም። እዚ ከምዚ ኢሉ እንከሎ፣ ፕሬዚደንት ሪፓብሊክ ግብጺ ዓብዱልፈታሕ ኣልሲሲ ብ10 ጥቅምቲ ኣብ ኤርትራ ወግዓዊ ምብጻሕ ፈጺሙ። ፕሬዚደንት ኢሳያስን ፕሬዚደንት ሪፓብሊክ ግብጺ ዓብዱልፈታሕ ኣልሲሲን ኣብ ዝገበሮ ርክብ፣ ምኽባር መትከላት ኣህጉራዊ ሕጊ መሰረት ዞባዊ ሰላም፣ ርግኣትን ምትሕግጋዝን ምዃኑ ብምግንዛብ፣ ሉዓላውነት፣ ናጽነትን ግዝኣታዊ ሓድነትን ሃገራት እዚ ዞባ ክኽበር፣ ኣብ ትሕቲ ዝኾነ ምኽንያት ኣብ ውሽጣዊ ጉዳያት ሃገር ዝግበር ምትእትታው ክውገድ፣ ዞባዊ ርግኣት ንምርግጋጽ ውሁድ ጻዕርታት ክድንፍዕ፣ ከምኡውን ዘላቒ ሓበራዊ ልምዓት ንምውሓስ ዝሕግዝ ምቹእ ሃዋሁ ክፍጠር ኣብ ምርድዳእ በጺሖም። ክልቲኦም መራሕቲ ብተወሳኺ፣ ኣብ ዝተፈላለየ መዳያት ዘሎ ክልተኣዊ ምትሕግጋዝ ንብልጽግናን ልምዓትን ክልቲኡ ህዝብታት ብዘገልግል ንምምዕባሉ ዘሎ ድሌትን ድልውነትን ኣረጋጊጾም። ክልቲኦም መራሕቲ ብተወሳኺ፣ ኣብ ዝተፈላለየ መዳያት ዘሎ ክልተኣዊ ምትሕግጋዝ ንብልጽግናን ልምዓትን ክልቲኡ ህዝብታት ብዘገልግል ምምዕባሉ ዘሎ ድሌትን ድልውነትን ኣረጋጊጾም። ዞባውን ኣህጉራውን ጉዳያትን ሓበራዊ ኣገዳስነት ዘለዎም ጂኦፖለቲካዊ ምዕባለታትን ብዝምልከት ኣብ መንጎ ክልቲኤን ሃገራት ዝግበር ፖለቲካዊ ምምኽኻር ንምዕዛዝ ድማ ብሚኒስትራት ጉዳያት ወጻኢ ዝቖመትን ስሩዕ ርክባት እተካይድን ሓበራዊት ኮሚተ ክትቀውም ተሰማሚዖም። ኣብቲ ኣጋጣሚ መራሕቲ ኤርትራ፣ ግብጽን ሶማልን ሰሉሳዊ ርክብ ብምክያድ ብዛዕባ ኩነታት ሶማል ብመንጽር ዞባዊ ምዕባለታት፣ ሽግር ሱዳንን ናይ መጻኢ ኣመታቱን፣ ከምኡውን ጉዳያት ጸጥታን ምትሕግጋዝን ምስ ቀይሕ ባሕርን መጻብቦ ባብ ኤል መንደብን ዝዳወባ ሃገራት ብዕምቆት ዘትዮም። ሰለስቲኦም መራሕቲ ኣብ ዘውጽእዎ ሓበራዊ መግለጺ፣ ዝምድና ሃገራቶም ንምምዕባልን ንምዕማቑን ዓቕምታት ሃገራዊ ትካላትን ሰራዊትን ሶማል ብምጉልባት፣ ኩሉ ዓይነት ግብረ ሽበራ ንምብዳህ፣ ከምኡውን ሶማል መሬታውን ባሕራውን ዶባታን ግዝኣታዊ ሓድነታን ንምዕቃብ ኣብ ዘኽእል ነጥብታት ከም እተረዳድኡ ኣነጺሮም። ብኻልእ ወገን፣ ኣቦ ወንበር ሉዓላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ብ26 ሕዳር ኣስመራ ብምእታው፣ ምስ ፕሬዚደንት ኢሳያስ ኣብ ክልተኣዊ ዝምድናታት፣ ምዕባለታት ሱዳን፣ ከምኡውን ህልው ዞባዊ ጂኦፖለቲካዊ ኩነታት ዘተኮረ ዝርርብ ኣካይዱ። ፕሬዚደንት ኢሳያስ፣ ጽኑዕ መትከላዊ መርገጺ ኤርትራ ኣብዚ ኣብ ሱዳን ተኸሲቱ ዘሎ ኩነታት ደጊሙ ብምርግጋጽ፣ ጉዳይ ሱዳን ብሱዳናውያንን ደገፍቲ ፈተውቲ ጎረባብቲ ሃገራትን ጥራይ ፍታሕ ከም ዝረክብ ብምንጻር፣ ሉዓላውነት፣ ርግኣትን ግዝኣታዊ ሓድነትን ሱዳን እቲ እንኮ ምርጫ ንዞባና ብምዃኑ፣ ነዚ ንምስማር ድማ ኤርትራ ምቕሉል ተራኣ ከም እትጻወት ኣረጋጊጹ። ብዘይካዚ፣ ፕረዚደንት ኢሳያስ ኣፈወርቂ ብ25 ሚያዝያን 12 ሕዳርን ፍሉይ ልኡኽ ዋና ጸሓፊ ሕቡራት ሃገራት ኣብ ጉዳይ ሱዳን ሚስተር ራምታን ላማምራ ተቐቢሉ ኣብ ዘዘራረበሉ፣ ጉዳያት ሱዳን ካብ ደጋዊ ምትእትታው ሓራ ኮይኑ ብሱዳናውያን ብዛዕባ ዝፍትሓሉን ናብ በሪ ኣማን ዘብጽሕን መንገዲ፣ ከምኡ እውን ሱዳን ልኡላውነታን ግዝኣታዊ ሓድነታን ዓቂባ ኣብ ማሕበረሰብ ዓለም ግቡእ ቦታ እትሕዘሉ መዳያት ብዝምልከት ሰፊሕ መብርሂ ሂቡ። ፕረዚደንት ኢሳያስ ኣስዒቡ፣ ነቲ ግጭት ንምፍታሕ ተባሂሉ በብእዋኑ ዝተወስደ ተበግሶታት፣ ከምኡ እውን ንተጻረርቲ ወገናት ናብ ናይ ሰላም መኣዲ ንምብጻሕ ዝተጸውዐ መድረኻት ብምብዝሑ ፋይዳ ከምጽእ ከም ዘይተራእየ ብምጥቃስ፣ እዚ ብዋና ጸሓፊ ተጀሚሩ ዘሎ ተበግሶ ነዚ ዝጠምር ኣልያ ብምፍጣር ውጽኢታዊ ከም ዝኸውን ዘለዎ እምነት ገሊጹ። ፍሉይ ልኡኽ ዋና ጸሓፊ ሕቡራት ሃገራት ኣብ ጉዳይ ሱዳን ብወገኑ፣ ሕቡራት ሃገራትን ትካላቱን ኣብ ሱዳን ሰላም ንምስፋንን ኣደዳ ስደትን ምምዝባልን ኮይኑ ዘሎ ህዝቢ ንምሕጋዝን ንዝወስዶ ዘሎ ስጉምታት ዝምልከት መብርሂ ሂቡ። እዚ ከምዚ ኢሉ እንከሎ፣ ፕረዚደንት ኢሳያስ ኣፈወርቂ ብ27 ሰነ ኣብ ሰኔት፣ ማለት ላዕለዋይ ባይቶ ኢጣልያ፣ ብፕረዚደንት ኮሚሽን ዝምድናታት ወጻእን ምክልኻልን ስቴፋንያ ክራክሲ ንዝተመርሐ ልኡኽ ተቐቢሉ ኣብ ዘዘራረበሉ፣ ምስ ኢጣልያ መድረኹ ዝሓለወ ንነዊሕ ዝጠመተ ስትራቴጂያዊ ዝምድናታትን ሽርክነትን ንምምዕባል ንዘሎ ድሌት ብምንጻር፣ ብውህደትን ሽርክነትን ክልቲኤን ሃገራት ንኹሉ ቀዳምነታት ዘጣመረ መርሓ ስትራቴጂያዊ ዝምድናታት ክሕንጸጽ ኣገዳሲ ከም ዝኾነ ኣብሪሁ። ነቲ ልኡኽ መሪሓ ዝመጸት ስቴፋንያ ክራክሲ ብወገና፣ ኣብ መንጎ ክልቲኤን ሃገራት ውጽኢታዊ ሽርክነትን ምትሕግጋዝን ንምህናጽ ብወገን ኢጣልያ ንዘሎ ቅሩብነት ኣረጋጊጻ። ብ24 ሰነ እውን ፕረዚደንት ኢሳያስ ብሚኒስተር ትካላት ዋኒንን ሃገራዊ ፍርያትን ኣዶልፎ ኡርሶ ምስ ዝተመርሐ ፍሉይ ልኡኽ መንግስቲ ኢጣልያ ብዛዕባ ስትራቴጂካዊ ፖሊሲ ምዕባለ መንግስቲ ኤርትራ በብጽላቱን በብመድረኹን ከምኡ እውን ንወፍርን ሽርክነታዊ ምትሕብባርን ኤርትራን ኢጣልያን ዘገድሱ ጽላታት ብቐንዱ ድማ ጸዓትን ዝርግሕኡን ትሕተ ቅርጺ ጽርግያታትን ወደባትን ምምዕባል ጸጋታት ማይን ሃብቲ ዓሳን ከምኡ እውን ሕርሻን ሰደድ ምህርትን ካልእን ብዝርዝር ኣብሪሁ። እቲ ፍሉይ ልኡኽ መንግስቲ ኢጣልያ ኣብ ዑደቱ ኣብ ንኡስ ዞባ ድባርዋን ዞባ ሰሜናዊ ቀይሕ ባሕርን ዝርከብ ልምዓታዊ ትካላትን ጸጋታትን ቱሪዝምን፣ ወደብ ባጽዕ፣ ደሴት ደሴ፣ መንገዲ ባቡር ኤርትራን ኣብኡ ዝርከብ ኣብያተ ዕዮን ፋብሪካ ዓለባ ዛየር፣ ፕሮጀክት ኣባይቲ ኣስመራን ካልእ ታሪኻዊ ቦታታትን ትካላትን በጺሑን ርክባት ኣካይዱን። ብኻልእ ወገን፣ ፕሬዚደንት ኢሳያስ ኣፈወርቅን ምክትል ኣዛዚ ሓይሊ ባሕሪ ፌደሬሽን ሩስያ ምክትል ኣድሚራል ቭላድሚር ካሳቶኖቭን ብ2 ሚያዝያ ኣብ ወደባዊት ከተማ ባጽዕ፣ ብ5 ሚያዝያ ድማ ኣብ ኣስመራ ኣብ መንጎ ኤርትራን ፌደሬሽን ሩስያን ኣብ ትሕተ ቅርጺ፣ ጸዓት፣ ዕደና፣ ሕርሻ፣ ሃብቲ ባሕሪ፣ ምክልኻልን ጸጥታን ካልእ ጽላታትን ዘሎ ዝምድናን ምትሕብባርን ምቹእ ሃዋሁ ንኽፍጠር ንምድግጋፍን ሓሳብ ንምልውዋጥን ዝዓለመ ርክብ ብምክያድ፣ ሰላምን ርግኣትን ዞባ ቀርኒ ኣፍሪቃን ቀይሕ ባሕርን ንኽረጋገጽ፣ ኣብ ልዕሊ እቲ ሃገራትን ህዝብታትን ዞባና ዝገብርዎ ጻዕሪ፣ ፌደሬሽን ሩስያ እውን ብዓቕማ ክትደጋገፍን ኣበርክቶኣ ከተዕዝዝን ኣብ ዘኽእል ነጥብታት ዘትዮም። ልኡኽ ሓይሊ ባሕሪ ፌደሬሽን ሩስያ ብዘይካዚ፣ ኣብ ከተማ ባጽዕን ካልእ ከባቢታት ሰሜናዊ ቀይሕ ባሕርን፣ ከምኡውን ከተማታት ኣስመራን ዓሰብን ኣብኡ ዝርከብ ኣገደስቲ ቦታታትን ትካላትን በጺሑ። ብዘይካዚ፣ ፕሬዚደንት ኢሳያስ ብ7 ሚያዝያን 21 ታሕሳስን ንፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ሹ ቢንግ ተቐቢሉ ኣብ ዘዘራረበሉ፣ ስትራቴጂያዊ ዝምድናታት ኤርትራን ቻይናን ብዝበለጸ ንምምዕባል፣ ብፍላይ ኣብ ልምዓታዊ ምትሕግጋዝ ዝያዳ ክስራሕ ንክልተኣዊ ረብሓ ምዃኑ ጠቒሱ፣ ብወገን ኤርትራ ግቡእ ምድላዋት ተገይሩ ከም ዘሎ ኣረጋጊጾም። ሰላምን ርግኣትን ዞባ ቀርኒ ኣፍሪቃ፣ ሃገራት እቲ ዞባ ብዝገብርኦ ክፉት ክልተኣዊ ዝርርብ፣ ከምኡውን እቲ ጉዳይ ብቐጥታ ዝምልከተን ሃገራት ብዝውድብኦ መድረኻት ጥራይ ክረጋገጽ ከም ዝኽእል ዝጠቐሰ ፕሬዚደንት ኢሳያስ፣ ሰላም ዝሰፈኖ ዞባ ምርግጋጽ ካብ ቀዳምነታት ፖሊሲ ወጻኢ ኤርትራ ከም ዝኾነ ኣብሪሆም። ኣምባሳደር ሹ ቢንግ ብወገኑ፣ ህዝባዊት ሪፓብሊክ ቻይና ንናጻን ዘይሻራውን ፖሊሲ ወጻእን ንጹር መርገጽን ኤርትራ ከም እተኽብሮ፣ ከምኡውን ተራ ኤርትራ ኣብ ምርግጋጽ ሰላምን ርግኣትን ናይ ዞባ ብሓፈሻ ዓብን ኣገዳስን ኢላ ከም እትኣምን ኣረጋጊጾም። ኣምባሳደር ሹ ወሲኹ፣ ቻይና ምስ ሃገራት ቀርኒ ኣፍሪቃ ብሓፈሻ፣ ምስ ኤርትራ ድማ ብፍላይ ኣብ እትገብሮ ጽምዶ፣ ምስፋን ሰላምን ምርግጋእን መሰረታዊ ከም ዝኾነ ብምጥቃስ፣ ቻይና ንቐዳምነታት መደባት ልምዓት መንግስቲ ኤርትራ ርዒማ ኣበርክቶ ክትገብር ቅርብቲ ምዃና ኣረጋጊጾም። ብዋና ጸሓፊ ዞባ ናጻ ንግዲ ኣህጉር ኣፍሪቃ ዋምከለ መነ ዝተመርሐ ልኡኽ ብ1 ሕዳር ኣብ ዝተቐበለሉ ድማ ፕሬዚደንት ኢሳያስ ኣብ መንጎ ሃገራት ኣፍሪቃ ክህሉ ዝድለ ነጻ ንግዲ ንኽፍጠር ሃገራት ጸጋታተንን ዓቕሚ ሰበንን ኣጎሳጒሰን ምዕቡል ትሕተ ቅርጺ መሰረት ዝገበረ ኢንዱስትሪታት ብምህናጽ ኣፍሪቃ ካብ ጥረ ነገራት ሓሊፋ ዝተመስርሐ ውዱእ ፍርያት ናብ ዕዳጋ እትቕርበሉ ኩነታት ክፍጠር ከም ዘድሊ ኣስሚሩሉ። ሃገራት ኣፍሪቃ ንምወላ ኣብ ኣህጉራውያን ፋይናንሳውያን ትካላት ስለ ዝምርኮሳ ነጻ ሕርየአን ክገብራ ከም ዝሽገራ ዝጠቐሰ ፕሬዚደንት ኢሳያስ፣ ዝተወሃሃዳ ሓያላት ኣፍሪቃውያን ፋይናንሳውያን ትካላት ብምፍጣር ዝተፈለየ ሓድሽ ሕግታትን ኣገባባትን ንግዲ ኣዋዲደን ብምውርጻጽ፣ ከምኡውን ሃገራት ኣፍሪቃ ኣብ ንጹር ፕሮጀክታት ዝነጥፉ ክኢላታት ኣወሃሂደን ምስ ሰርሓ ሓባራዊ ዕቤት ከመዝግባ ከም ዝከኣል ገሊጾም። ብኻልእ ወገን፣ ፕሬዚደንት ኢሳያስን ብምክትል ፕሬዚደንት ሚስ ኔናንዋ ቡፎን ዝተመርሐ ልኡኽ ባንክ ልምዓት ኣፍሪቃን ብ18 ሕዳር ኣብ ዝገበሮ ርክብ፣ ኣብ መንጎ ኤርትራን ባንክ ልምዓት ኣፍሪቃን ኣብ ዝጸንሐ ቁጠባዊ ምትሕግጋዝ፣ ከምኡውን ኣብ ዝትግበሩ ዘለውን ከከም ቀዳምነቶም ኣብ መጻኢ ዝትግበሩን መደባት ልምዓት ዘተኮረ ምይይጥ ኣካይዶም። ከምኡውን ፕሬዚደንት ኢሳያስ ብ27 ነሓሰ ብፈጻሚ ጸሓፊ ቁጠባዊ ኮሚሽን ሕቡራት ሃገራት ንኣፍሪቃ ሚስተር ክለቨር ጋተተን ዝተመርሐ ልኡኽ ኣብ ዘዘራረበሉ፣ ኣብ ኤርትራ ዝካየድ ዘሎ መደባት ልምዓት ብቐንዱ ኣብ ውሕሉል ምሕደራ መሬትን ማይን መሰረት ዝገበረ ከም ዝኾነ ድሕሪ ምግላጽ፣ ኤርትራ ብውሽጣዊ ዓቕማ ኣብ ጽላታት ሕርሻ፣ ትሕተ ቅርጺ፣ ጸዓትን ካልእን ንእተሰላስሎ ዘላ መደባት ብሰፊሑ ኣብሪሁ። ኣህጉር ኣፍሪቃ ብሰንኪ ድኽነት፣ ብልሽውናን ሱር ዝሰደደ ምትእትታዋት ኣብ ውሽጣዊ ጉዳያትን ድልውቲ ኣብ ዘየላትሉ እዋን፣ በብዞብኡን በብዓመቱን ዝውደብ ንጽምዶ ዘጎሳጉስ ዋዕላታት ምውዳብ ክሳብቲ ሒዝዎ ዘሎ ማሕለኻታት ዝእለ ትርጉም ክህልዎ ከም ዘይክእል ብምጥቃስ፣ ፈለማ ንውጽኢታዊ ጽምዶታት ዝምችእ ኩነታት ክጣጣሕ ከም ዝግባእ፣ ኤርትራን እቲ ዘላቶ ጎደቦን ብሓባር ክምዕብሉ እንተኾይኖም ድማ ብሓባርን ብሽርክነትን ምስራሕ ኣገዳስነቱ ዕዙዝ ከም ዝኾነ ዝሓበረ ፕሬዚደንት ኢሳያስ፣ ነዚ ንምስማር መንግስቲ ኤርትራ ምስ ቁጠባዊ ኮሚሽን ሕቡራት ሃገራት ንኣፍሪቃ ክሰርሕ ድሉው ከም ዘሎ ኣረጋጊጹ። እቲ ልኡኽ ብዘይካዚ ምስ ሓላፊ ቁጠባዊ ጉዳያት ህዝባዊ ግንባር ንደሞክራስን ፍትሕን ኣቶ ሓጎስ ገብረሂወት፣ ሚኒስተር ፋይናንስን ሃገራዊ ልምዓትን ዶክተር ገርግስ ተኽለሚካኤል፣ ሚኒስተር ሕርሻ ኣቶ ኣረፋይነ በርሀ፣ ሚኒስተር ንግድን ኢንዳስትርን ኣቶ ነስረዲን መሓመድ ሳልሕ፣ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴን ዋና ዳይሬክተር ክፍሊ ማዕድን ኣቶ ኣለም ክብረኣብን ብተናጸል ብምርኻብ ኣብ ቀዳምነታት መደባት ልምዓት ኤርትራን ሽርክነታዊ ምትሕግጋዝን ዘተኮረ ዘተ ኣካይዱን ኣብ ንኡስ ዞባ ድባርዋ ዝርከብ ልምዓታዊ ቦታታት በጺሑን። ፕረዚደንት ኢሳያስ ኣፈወርቂ ኣብ ፕረዚደንታዊ ምርጫ ሕቡራት መንግስታት ኣሜሪካ መበል 47 ፕረዚደንት ኮይኑ ናብ ዝተመርጸ ዶናልድ ትራምፕ ናይ ዮሃና መልእኽቲ ሰዲዱ። ፕረዚደንት ኢሳያስ ኣብ መልእኽቱ ኣብዚ ትስፉው ህሞትን ታሪኻዊ ምልሶትን ብስም መንግስትን ህዝብን ኤርትራ ከምኡ እውን ብስመይ ዮሃና ክብል እፈቱ ድሕሪ ምባል፣ ምምራጽ ፕረዚደንት ዶናልድ ትራምፕ ኣብ ሃናጺ ዝምድናታትን ምትሕግጋዝን ኤርትራን ሕቡራት መንግስታት ኣሜሪካን ሓድሽ ምዕራፍ ከም ዝኸፍት ዘለዎ ጽኑዕ እምነት ገሊጹ። ዞባዊ ልኡኽ ውድብ ሕቡራት ሃገራትን ኣብ ውድብ ሕቡራት ሃገራት ኣወሃሃዲት መደባት ምምካት ክሊማዊ ቅልውላውን ኣብ ኤርትራ ምስ ዝተፈላለዩ ሰበ ስልጣን መንግስቲ ኤርትራ ርክባት ኣካይዱ። ብዞባዊት ዳይረክተር ውድብ ትምህርቲ፣ ስነ ፍልጠትን ባህልን ኣብ ምብራቓዊ ኣፍሪቃ ሚስ ሉዊዝ ሃታውስተንን ዳይረክተር ዞባዊ ቤት ጽሕፈት ኣገልግሎት ሓበሬታ ሳንድራ ማካርያን ዝቖመ ልኡኽ ሕቡራት ሃገራት ብ12ን 13ን ሕዳር ምስ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ፋይናንስን ሃገራዊ ልምዓትን ዶክተር ገርግስ ተኽለሚካኤል፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ሚኒስተር ዜና ኣቶ የማነ ገብረመስቀልን ኣብ ምድንፋዕ ክልተኣዊ ዝምድናታት ዘትዩ። ሚኒስተር የማነ ገብረመስቀል ምስ ዳይረክተር ዞባዊ ቤት ጽሕፈት ኣገልግሎት ሓበሬታ ሕቡራት ሃገራት ሚስ ሳንድራ ማካርያ ኣብ ዝገበሮ ዘተ፣ ኣንጻር ኤርትራ ዝካየድ ነዊሕ ዓመታት ዘቑጸረ ጸለመ ብፖለቲካዊ ድርኺት ዝተደፍአን ብቐንዱ ብዝተወሃሃደ ናይ ኣሜሪካን ኤውሮጳን መርበባት ዜና ዝጋዋሕን ከም ዝኾነ፣ ብዛዕባ ኤርትራ ኣብ ዓበይቲ ማዕከናት ዜና ዓለም ዝጋዋሕ ዜናታት ዝበዝሐ ምስ ጂኦፖለቲካዊ ረብሓታት ፍሉጣት ሃገራት ዝተኣሳሰረ ምዃኑ ብኣብነት ኣሰንዩ ኣብሪሁ። ሚስ ሳንድራ ማካርያ ብወገና ኣብ ኤርትራ ፍረ ዘለዎ ርክባት ከም ዘካየደት፣ ኩነታት ኤርትራ ድማ ካብቲ ቅድሚ ምምጻእ ዝነበራ ስእሊ ዝተፈልየ ኮይኑ ከም ዝጸንሓ ብምሕባር፣ ኣብ ዑደታ ብኤርትራውያን መንእሰያት ንዝተዋህባ ሞያዊ ሓበሬታ ሞጒሳ። እዚ ከምዚ ኢሉ እንከሎ፣ ካብ 6 ክሳዕ 8 ነሓሰ ኣብ ኤርትራ ናይ ስራሕ ምብጻሕ ዝፈጸመት ብደረጃ ተሓጋጋዚት ዋና ጸሓፊ ውድብ ሕቡራት ሃገራት ኣወሃሃዲት መደባት ምምካት ክሊማዊ ቅልውላው ሚስ ሪና ጌላኒ፣ ምስ ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ኣብ ዝገበረቶ ርክብ፣ ኣብ ሓመልማሎ ብዛዕባ ዝተተግበረ ፕሮጀክታት ዕቃበ ኣከባቢ፣ ኣብ ሰሜናዊ ደቡባውን ቀይሕ ባሕሪ ዝካየድ ዘሎ ምምዕባል ሕዛእቲ፣ ኣብ ሰረጀቓ ዝተተግበረ ውሑስ ምሕደራ መሬት፣ ከምኡውን ኣብ ጎላጉል ጽልማን ተፋሰሱን ሮራ ሓባብን ደቡባዊ ምብራቕን ኣብ ምብግጋስ ዝርከብ ምስ ኣከባቢ ዝተኣሳሰር ፕሮጀክታት ዝምልከት ዝርዝራዊ መግለጺ ተዋሂብዋ። ምስ ሚኒስተር ኣረፋይነ በርሀ ኣብ ዝተገብረ ርክብ ከኣ፣ ኤርትራ ኣብ ትሑት መጠን ዝናብ ዝርከብ ከባቢ ስለ ዘላ፣ ዓበይቲ መደባት ምዕቃብ ማይን ሓመድን ምግራብን ምስልሳልን ጥብ ዝበለት ማይ ምውህላልን ካብ ቀዳምነታት ልምዓታዊ መደባታ ከም ዝኾነ፣ ጎኒ ጎኒ ድማ ንኡስ ውሁድ ስድራ ቤታዊ ሕርሻ ብምትእትታው ውሕስነት መኣዛዊ መግቢ ንምርግጋጽ ብዕቱብ ይስራሕ ከም ዘሎን፣ ኣብ ኣየር ዝትፋእ ካርቦን ንምጽጻይ ኣብ ልምዓት ሕርሻ ተምሪ ተጀሚሩ ዘሎ ምቕሉል ስራሕ ኣብ መጻኢ ብሰፊሑ ከም ዝስራሓሉ ተገሊጹላ። ኤርትራ ኣብ 2024 ኣብ ዝተፈላለየ ዞባውን ኣህጉራውን ዋዕላታትን መድረኻትን ብምስታፍ ርእይቶኣን መርገጺኣን ኣብ ዝተላዕሉ ዛዕባታት ዘነጽር መደረታት ኣቕሪባ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐን ቀዋሚት ኣምባሳደር ኣብ ሕቡራት ሃገራት ወይዘሮ ሶፍያ ተስፋማርያም እትርከቦም ልኡኽ ኤርትራ፣ ድሕሪ ዝተርፍ ከይህሉ ብዝብል ቴማ ካብ 19 ክሳብ 22 ጥሪ ኣብ ካምፓላ ኡጋንዳ ኣብ ዝተቓንዐ መበል 19 ዋዕላ መራሕቲ ሻራ ዘይብለን ሃገራትን ሳልሳይ ዋዕላ ጉጅለ 77 ቻይናን ተሳቲፉ። ሚኒስተር ዑስማን ኣብ ዘስምዖ ንመርገጺ ኤርትራ ዘነጽር መደረ፣ ኤርትራ ን30 ዓመታት ብዝቐጸለ ጽንኩር ኲናት ናጽነት ዝመጸት ሃገር ምስ ምዃና፣ ኣዕናዊ ግጭታት ዶብ፣ ዘይሕጋውን ዘይፍትሓውን እገዳታት፣ ከምኡውን በይናዊ ቀጻዒ ስጉምታት ተደሚርዎ ናብቲ ዝድለ ደረጃ ንምብጻሕ ዝተለመቶ ምዕባላዊ ጉዕዞ ከም እተሰናኸለ፣ እንተኾነ ፖሊሲ ማሕበራዊ ፍትሕን ሽርክነትን ብምቕያስን ስትራቴጂካዊ ውጥን ብምስኣልን ብጽንዓትን ጻዕርን ህዝባ ንዳግመ ሕውየት ቁጠባ መኣዝናን ቀዳምነታታን ኣነጺራ ትንቀሳቐስ ከም ዘላ ኣብሪሁ። ጎኒ ጎኒ እቲ ዋዕላታት፣ ልኡኽ ኤርትራ ኣብ ሓምሻይ ኣኼባ ሚኒስተራት ጉጅለ መሓዙት ቻርተር ሕቡራት ሃገራት ተሳቲፉ። እዚ ከምዚ ኢሉ እንከሎ፣ ሚኒስተር ዑስማን ሳልሕ ብ30 መስከረም ኣብ ኒውዮርክ ኣብ ዝተቓንዐ መበል 79 ኣኼባ ሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ፣ ኣብቲ ድሕሪ ምኽታም ካልኣይ ዓለማዊ ኲናት ዝሰዓበ ኣስታት 80 ዓመታት፣ ኤርትራ ንስትራቴጂያዊ ረብሓታትና ኣይተገልግልን እያ ስለ ዝተባህለ፣ ህዝቢ ኤርትራ ናይ 50 ዓመታት ፖለቲካውን ዕጥቃውን ቃልሲ ከካይድን ከቢድ መስዋእቲ ክኸፍልን ከም እተገደደ፣ ድሕሪ ናጽነት እውን እንተኾነ፣ ብመናቖቲ ሽጣራታት ደባዊ ግጭታት፣ ህዝቢ ኤርትራ ጉዕዞ ሃገራዊ ህንጸቱ ቀሲኑ ከይቅጽል ዝተሃቀነ ቅልውላዋትን ዝተበየነ እገዳታትን ዘኽሰሮ ዕድላትን ዘኸተሎ ዕንወትን ቀሊል ከም ዘይነበረ፣ ጽንዓት ህዝቢ ኤርትራ ግን ክምህ ከም ዘይበለ ብሰፊሑ ገሊጹ። ሚኒስተር ዑስማን ብተወሳኺ፣ ጎኒ ጎኒ እቲ ኣኼባ ኣብ ዝተቓንዐ ኣኼባታት ጉጅለ መሓዙት ቻርተር ሕቡራት ሃገራት፣ ኣኼባ ጉጅለ 77 ቻይናን መበል 48 ዓመታዊ ኣኼባ ሚኒስተራት ጉዳያት ወጻኢ ጉጅለ 77 ቻይናን፣ ኣኼባ ሚኒስተራት ኣብ ትሑት ደረጃ ምዕባለ ዝርከባ ሃገራት፣ ኣብ ዋዕላታት መጻኢ ሕቡራት ሃገራትን ሻራ ዘይብለን ሃገራትን፣ ንምልኣት ጽፍሒ ባሕርን ኣገዳስነት ህጹጽ ሰብኣዊ ደገፍ ንሱዳንን ንምውጋድ ኒክለራዊ ኣጽዋር ከምኡውን ካልእ ኣኼባታት ክልቲኣዊ ርክባትን ብምስታፍ መርገጺ ኤርትራ ኣብ ዝተላዕሉ ዛዕባታት ኣነጺሩ። ብኻልእ ወገን፣ ሚኒስተር ዑስማን ሳልሕ፣ እገዳ ንግድን ሰብኣዊ መሰልን ብዝብል ቴማ ኣብ ከተማ ጀኔቫ ኣብ ዝተኸፍተ ንኣሉታዊ ጽልዋ እገዳታት ዝምልከት ናይ መጀመርያ ኣህጉራዊ ዋዕላ ብማንዛ ኣብ ዘቕረቦ መደረ፣ ኣብ ልዕሊ ኤርትራ ኣብ 2009ን 2011ን ብስም ባይቶ ጸጥታ ዝተስገደደ ዘይሞራላውን ዘይሕጋውን እገዳታትን ንቻርተር ውድብ ሕቡራት ሃገራት ኣህጉራዊ ውዕላትን ዝጥሕስ በይናዊ ናይ እገዳ ስጉምታትን ኣመልኪቱ ሰፊሕ መብርሂ ድሕሪ ምሃብ፣ ኤርትራ ነዞም ልኡላዊ መሰል ሃገራት ዝግህሱ ዘይሕጋውያንን ዘይፍትሓውያንን ስጉምታት ብትሪ ከም እትቃወሞምን ከም እትቃለሶምን ኣረጋጊጹ። እዚ ከምዚ ኢሉ እንከሎ፣ ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ዝመርሖ ልኡኽ ኤርትራ፣ ምትሕብባር ንሓምላይ ዓለም ብዝብል ቴማ፣ ካብ 11 ክሳብ 22 ሕዳር ኣብ ባኩ ርእሰ ከተማ ኣዘርባጃን ኣብ ዝተጋብአ መበል 29 ዋዕላ ክሊማዊ ለውጢ ኣባል ሃገራት ሕቡራት ሃገራት ኣብ ዘስምዖ መደረ፣ ኤርትራ ጽልዋታት ክሊማዊ ለውጢ ንምምካት ንእትውንኖ ምቕሉል ዓቕምን ጸጋታትን ብምጉስጓስ፣ ኣብ ምዕቃብ ማይን ሓመድን፣ ምግራብን ዳግመ ምግራብን፣ ምምስራት መሬታውን ባሕራውን ሕዛእትታት፣ ምትእትታው ንደርቂ ሕማማትን ባልዓትን ዝጻወር ዓሌታት ኣካልን ጥሪትን፣ ምትብባዕ ተጠቃምነት ባህርያዊ ድኹዒ፣ ከምኡ እውን ኣብ ምምሕያሽ ብቕዓት ምሕደራ ጎሓፍን ምትእትታው ጸሓያዊ ጸዓትን ዘተኮረ መደባት ተሰላስል ከም ዘላ ገሊጹ። ኣብቲ ኣጋጣሚ ብተንቀሳቓሲ ስእሊ ዝተሰነየ ፕሮጀክት ውሑስ ቀረብ ማይን ሕርሻን ሓበሮ ሓመልማሎ ንተሳተፍቲ ቀሪቡ። ሚኒስተር ተስፋይ ብተወሳኺ፣ ብ17 ነሓሰ ኣብ ሂንዲ ኣብ ዝተኣንገደ ሳልሳይ ዋዕላ ድምጺ ሃገራት ደቡባዊ ንፍቀ ክቢ ብማንዛ ብምስታፍ፣ መጠን ምጥፋእ ጠንቂ ዓለማዊ ዋዒ ዝኾኑ ጋዛት ኣብ ኤርትራ ዝጥቀስ ከም ዘይኮነ፣ እንተኾነ ግና ኤርትራ ሓንቲ ካብተን ብክሊማዊ ለውጢ ዝጽለዋ ዘለዋ ሃገራት ከም ዝኾነት ብምጥቃስ፣ ነዚ ኣብ ግምት ብምእታው ብደረጃ ሃገር ንወለዶታት ዝቕጽል ኣብ ምዕቃብ ማይን ሓመድን፣ ምግራብን ዳግመ ምግራብን፣ ምምስራት ምድራውን ባሕራውን ሕዛእትታት፣ ምስሳን ንደርቂ ሕማማትን ባልዓትን ዝጻወሩ ብቑልን እንስሳታትን፣ ምዕባይ ተጠቃምነት ባህርያዊ ድኹዒ፣ ምንካይ ከሚካላዊ ድኹዕን ጸረ ባልዓትን፣ ምድላብ ዓቕምታት ምሕደራ ጓሓፍ፣ ከምኡውን ምትእትታው ተሓዳሲ ጸዓት ዘጠቓልል መደባት ይትግበር ከም ዘሎ ገሊጹ። ናይ ኣፍሪቃ ዓቕሚ ተጻዋርነት ደርቂ፣ ምምካት ምድረ በዳነትን ብርሰት መሬትን ክብ ምባል ብዝብል ቴማ ብ5ን 6ን መስከረም ኣብ ኣቢጃን ርእሰ ከተማ ኣይቮሪኮስት ኣብ ዝተኻየደ 10ይ ፍሉይ መጋባእያ ሚኒስትራት ኣከባቢ ሃገራት ኣፍሪቃ ዝተሳተፈ ብሚኒስተር ተስፋይ ዝተመርሐ ልኡኽ፣ ኤርትራ ኣብዘን ዝሓለፋ 33 ዓመታት ናይ ገጠር ኮማት፣ ኣሃዱታት ሓይልታት ምክልኻል፣ ማሕበራት ሰራሕተኛታትን ተማሃሮን ብዝተሳተፍዎ ስራሕ፣ ኣብ ምፍዋስ ዝበረሰ ኣከባቢ፣ ምምካት ደርቅን ምስፍሕፋሕ ምድረ በዳነትን ዘመዝገበቶ ዓወት ብኣብነት ዝጥቀስ ምዃኑ ገሊጹ። ቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ወይዘሮ ሶፍያ ተስፋማርያም ብ12 ሓምለ ኣብ ማእከላይ ቤት ጽሕፈት ሕቡራት ሃገራት ኒውዮርክ ኣብ ዝተቓንዐ ላዕለዋይ ፖለቲካዊ መድረኽ ካልኣይ ሃገራዊ ወለንታዊ ገምጋም ትግባረ ሸቶታት ዘላቒ ልምዓት ኤርትራ ኣብ ህንጸት ሃገርን ምስማር ኣጀንዳ 2030ን ሓያል ጻዕሪ ከም ዝገበረት ብምሕባር፣ ብቐንዱ ኣብ ሸቶታት ዘላቒ ልምዓት ቁጽሪ 4ን 5ን 6ን ማለት ምርግጋጽ ዓይነታዊ ትምህርቲ፣ ጾታዊ ምዕሩይነትን ምውሓስ ጽሬቱ ዝተሓለወ ማይን ንዝተኻየደ ጻዕርን ገስጋሱን ዝምልከት ብኣሃዛት ዝተሰነየ መብርሂ ሂባ። ብኻልእ ወገን ብኣምባሳደር ኤርትራ ኣብ ፈደረሽን ሩስያ ኣቶ ጴጥሮስ ጸጋይ ዝተመርሐ ልኡኽ ኤርትራ ካብ 22 ክሳብ 24 ሚያዝያ ኣብ ሩስያዊት ከተማ ዩተሪንበርግ ኣብ ዝተቓንዐ መበል 14 ቁጠባዊ ዋዕላ ዩሮ ኤስያ ብምስታፍ ንዲፕሎማስያዊ ማሕበረሰብ ወኪሉ ኣብ ዘስምዖ ቃል፣ ጽኑዕ መርገጺ ኤርትራ ኣብ መትከላት ርእሰ ምርኮሳ፣ ሓድሕድ ምክብባርን ምትሕልላይን ዝተመርኮሰ ፍትሓዊ ዓለማዊ ስርዓት ብምግላጽ፣ ጽቡቕ ገስጋስ ዘመዝግብ ዘሎ ሓባራዊ ሽርክነትን ምትሕብባርን ኤርትራን ፈደረሽን ሩስያን ኣብቲ ዝተጠቕሰ መርገጺ ድልዱል ባይታ ዘንጸፈ ምዃኑ ኣነጺሮም። ብተመሳሳሊ፣ ኣምባሳደር ጴጥሮስ ጸጋይ ብ8ን 9ን ሕዳር ኣብ ከተማ ሶቺ ኣብ ዝተኻየደ ቀዳማይ ዋዕላ ሚኒስትራት መድረኽ ምሕዝነት ሩስያን ኣፍሪቃን ንኤርትራ ወኪሉ ተሳቲፎም። እዚ ከምዚ ኢሉ እንከሎ፣ ብዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሰመረ ኣምለሶም ዝተመርሐ ልኡኽ ኤርትራ፣ መሬትና መጻኢና ብዝብል ቴማ ካብ 2 ክሳብ 13 ታሕሳስ ኣብ ሪያድ ንግስነት ስዑዲ ዓረብ ኣብ ዝተቓንዐ መበል 16 ዋዕላ ኣባላት ሕቡራት ሃገራት ንምምካት ምድረ በዳነት ብምስታፍ፣ ኤርትራ ኣብ ምምካት ኣዕናዊ ሳዕቤናት ምድረ በዳነት፣ ምድካይ መሬትን ደርቅን ተተግብሮ ዘላ ስትራቴጂያዊ መደባትን ዘለዋ ተወፋይነትን ብዝርዝር ኣቕሪቦም። ብፕሬዚደንት ሃማደአ ወይዘሮ ተኽኣ ተስፋሚካኤል ዝተመርሐ ልኡኽ ኤርትራ ካብ 11 ክሳብ 22 መጋቢት ኣብ ኒውዮርክ ኣብ ዝተጋብአ መበል 68 ኣኼባ ኮሚሽን ኩነታት ደቂ ኣንስትዮ ናይ ውድብ ሕቡራት ሃገራት ብምስታፍ፣ ስትራቴጂካዊ ኣመለኻኽታ መንግስትን ህዝብን ኤርትራ ኣብ ፖለቲካዊ፣ ቁጠባዊ፣ ማሕበራውን ካልእ ጽላታት፣ ከምኡውን ምዕሩይ ሱታፌ ዜጋታት ንምርግጋጽ ንዝካየዱ ዘለዉ ጻዕሪ ብምጥቃስ፣ ሞት ኣዴታትን ህጻናትን ኣብ ምንካይን ምኽንሻብ ደቂ ኣንስትዮ ኣብ ምውጋድን ብኣብነት ዝጥቀስ ምዕባለ ከም እተመዝገበ ገሊጾም። ኣብ መንበረ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ዋና ኣመሓዳሪ ኮይኖም ከገልግሉ ዝጸንሑ ሊቀ ጳጳስ ብፁዕ ኣቡነ ባሲልዮስ ብ9 ታሕሳስ ኣብ ዝተኻየደ ጉባኤ ሻድሻይ ፓትርያርክ ኮይኖም ተመሪጾም። እቲ ኣባላት ቅዱስ ሲኖዶስ፣ ወከልቲ ገዳማት ኤርትራ፣ ጉባኤ ሊቃውንቲ፣ ሃገረ ስብከታት ውሽጢ ሃገርን ወጻእን፣ ከምኡውን ወከልቲ መንፈሳዊ ኮሌጅ ዝተሳተፍዎ ምርጫ፣ ብመሰረት ውሳነ ቅዱስ ሲኖዶስን ወግዓዊ ሕገ ምርጫ ቅድስቲ ቤተ ክርስቲያንን እዩ ተኻይዱ። ሚኒስትሪ ፍትሒ፣ ሃገራዊ ክብርታት ኣብ ስርዓተ ፍትሒ ኤርትራ ንምጥማር ዝዓለመ ዘተ ክብርታትን ፍትሕን፣ ሚኒስትሪ ሕርሻ፣ ሃገራዊ ዋዕላ ልምዓት ጸባን ውጽኢቱን፣ ሚኒስትሪ ንግድን ኢንዱስትርን ክልተ ሕጋጋት ኣውጺኡ። ሚኒስትሪ ፍትሒ፣ ክብርታትን ፍትሕን ብዝብል ቴማ ዝወደቦ ንምትእትታው ሃገራዊ ክብርታት ኣብ ስርዓተ ፍትሒ ሃገርና ዝዓለመ ዘተ ብ29ን 30ን ሚያዝያ ኣካይዱ። ኣብቲ ካብ ሰኔጋል፣ ኬንያ፣ ኢትዮጵያ፣ ሶማል፣ ኒካራጓ፣ ኢጣልያን ፈረንሳን ዝተወከሉ ክኢላታትን ዕዱማት ወጻእተኛታትን ዝተሳተፍዎ ኣጋጣሚ፣ ሓፈሻዊ መብርሂ መስርሕ ምምሕያሽ ስርዓተ ፍትሒ ኤርትራ ብመንጽር ዘላቒ ልምዓት፣ ንመስርሕ ምምሕያሽ ስርዓተ ፍትሒ ኤርትራ ዘደልድሉ ሃገራውያን ክብርታት፣ ሰውራ ኤርትራ ዝልለየሎም ባህርያት፣ ኩነተ ክብርታት ኣፍሪቃን ናይ መጻኢ ኣመታቱን፣ ክብርታት ኤርትራ ብመንጽር ክብርታትን ፍትሕን ኣፍሪቃ፣ ከምኡውን ምንጽብራቕ ሃገራዊ ክብርታት ኣብ ስርዓተ ፍትሒ ኤርትራ ንዘላቒ ልምዓት ዝብሉ ዛዕባታት ብሰፊሑ ተዘትዩሎም። ብተመሳሳሊ፣ ሚኒስትሪ ፍትሒ ካብ ኤርትራ፣ ሰኔጋል፣ ኢትዮጵያ፣ ኢጣልያ፣ ሊባኖስ፣ ቤልጁም፣ ፈረንሳን ኒካራጓን ዝመጹ ክኢላታት ሕግን ተዛመድቲ ዓውድታትን፣ ከምኡውን ናይ ስራሕ መሻርኽትን ምስቲ ዛዕባ ምትእስሳር ዘለዎም ኣካላትን ዝተሳተፍዎ መድረኽ ዘተ፣ ፍትሒ፣ ልምዓትን ጂኦፖለቲካን ቀርኒ ኣፍሪቃ ካብ 4 ክሳብ 6 መስከረም ኣካይዱ። ብኻልእ ወገን፣ ሚኒስትሪ ንግድን ኢንዱስትሪን ንሕጋጋት ዘይቅኑዕ ኣሰራርሓ ንግዲ ዝምልከት ሕጋዊ ምልክታ ቁጽሪ 132/2024፣ ከምኡውን ንሕጋጋት ኣወሃህባ ፍቓድ ዋኒንን ቁጽጽር ስርዓተ ምዝገባን ዝምልከት ሕጋዊ ምልክታ ቁጽሪ 133/2024 ኣውጺኡ። ንሕጋጋት ኣወሃህባ ፍቓድ ዋኒንን ቁጽጽር ስርዓተ ምዝገባን ዝምልከት ሕጋዊ ምልክታ ቁጽሪ 133/2024፣ ንምዝገባ፣ ምሕዳስን ምስራዝን ፍቓድ ዋኒን፣ ንምስራዝ ፍቓድ ዋኒን ዘድልዩ ሰነዳት፣ ንምቕያር፣ ምጉዳል፣ ምውሳኽ ንጥፈታትን ለውጢ ኣድራሻን ዘድልዩ ሰነዳት፣ ከምኡውን ንስምን ምልክትን ንግዲ ዘነጽር እዩ። ብዘይካዚ፣ ሚኒስትሪ ሕርሻ ዝወደቦ ሃገራዊ ዋዕላ ልምዓት ጸባን ውጽኢቱን መድረኽ ንምርግጋጽ እኹል፣ ርትዓውን ውሑስን ጸባን ውጽኢቱን ብዝብል ቴማ ብ21ን 22ን ለካቲት ተኻይዱ። ኣብቲ ዋዕላ፣ ንተመክሮ ኤርትራን ተሳተፍቲ ሃገራትን ኣብቲ ጽላት ዘንጸባርቕን ተመሳሳሊ ዛዕባታትን ዝምልከት 20 መጽናዕታዊ ወረቓቕትን ብቪድዮ ዝተዳለወ መግለጺታትን ቀሪቡ። ኣብቲ ብዓይነቱ ናይ ፈለማ ዋዕላ፣ ኣብ ዝተፈላለየ ከባቢታት ኤርትራን ትካላትን ካብ ዴንማርክ፣ ኣየርላንድ፣ ደቡብ ኣፍሪቃ፣ ሂንድን ኬንያን ዝተወከሉ ሞያውያንን ናይ ስራሕ መሻርኽትን ካልኦትን ተሳቲፎም። ሽዱሽተ ኮለጃት ሃገርና ካብ 13 ሓምለ ክሳብ 3 ነሓሰ 2024፣ 2296 ተምሃሮ ብናይ ድሕረ ምረቓ ዲግርን ዲፕሎማን ከምኡውን ቀዳማይ ዲግርን ዲፕሎማን ኣመሪቐን። በዚ መሰረት ኮለጅ ንግድን ማሕበራዊ ስነ ፍልጠትን 736 ተምሃሮ ብዲግርን ዲፕሎማን፣ ኮለጅ ሕርሻ ሓመልማሎ 350 ብዲግርን ዲፕሎማን፣ ኮለጅ ምህንድስናን ቴክኖሎጂ ማይ ነፍሒ 381 ብዲግርን ዲፕሎማን፣ ኮለጅ ሕክምናን ስነ ፍልጠት ጥዕናን ኦሮታ 275 ብናይ ድሕረ ምረቓ ዲግሪ፣ ቀዳማይ ዲግርን ዲፕሎማን፣ ኮለጅ ስነ ፍልጠት ማይ ነፍሒ 260 ብዲግሪ፣ ኮለጅ ምድላው መምሃራን ኣስመራ ድማ 294 ብናይ ድሕረ ምረቓ ዲፕሎማ ኣመሪቐን። ካብቶም ኮለጅ ሕክምናን ስነ ፍልጠት ጥዕናን ኦሮታ ዘመረቖም ሞያውያን ጥዕና፣ ኣርባዕተ ብፍሉይ ሞያዊ ክእለት ሕክምና ህጻናትን ቆልዑን፣ ሓደ ድማ ብፍሉይ ሞያ ክንክን ጥንስን ሕርስን ዝተመረቑ እዮም። ኮለጅ ምድላው መምሃራን ኣስመራ ዘመረቖም 294 ተምሃሮ ድማ ኣቐዲሞም ብቀዳማይ ዲግሪ ትምህርቶም ዝዛዘሙ ኮይኖም፣ ብሞያ መምህርና ተወሳኺ ናይ ድሕረ ምረቓ ትምህርቲ ዝቐሰሙ እዮም። ካብ ጠቕላላ ቁጽሪ ምሩቓት እተን ኣስታት 45 ሚእታዊት ደቂ ኣንስትዮ እየን። መንግስቲ ኤርትራ ቀረብን ስርዓተ ዕደላን ኤሌክትሪሲቲ ኣብ መላእ ሃገር ውሑስን ርጉእን ንምግባር ኣብ ወርሒ ሕዳር 2021 ናይ ዘበገሶ ፕሮጀክት ቀዳማይ ገጽ ዝተዛዘመ ኣብ መወዳእታ ሳልሳይ ርብዕ ዓመት 2024 እዩ። እቲ ፕሮጀክት ሰለስተ ገጻት ዘጠቓለለ ኮይኑ፣ ኣብ ቀዳማይ ገጽ ኣብ መደበር ሓይሊ ኤሌክትሪክ በለዛ ዝተተኽላ፣ ኣብ ወርሓት ሚያዝያን ሓምለን 2024 ናብ ሃገር ዝኣተዋ ሰለስተ ሓደስቲ ጀነሬተራት ካብ መወዳእታ ወርሒ መስከረም ኣገልግሎት ጀሚረን። እዘን ጀነሬተራት ብድምር ዘመንጭዎ 22 ሜጋዋት ኤሌክትሪሲቲ ኣብቲ ሃገራዊ ጥሙር ስርዓት ብምጽንባሩ ክወሃብ ንዝጸንሐ ኣገልግሎት ኣብ ምምሕያሽን ስሩዕነት ከም ዝህልዎ ኣብ ምግባርን ኣበርክቶ ይገብር ኣሎ። ሓይሊ ኤሌክትሪክ ቅድመ ኩነታዊ ጠለብ ሃገራዊ መደባት ልምዓት ብምዃኑ፣ መንግስቲ ኤርትራ ንዝጸንሐ ንኡስ ምንጭታት ሃገራዊ ቀረብ ክብ ንምባልን ዘላቒ ንምግባሩን ናይ ቀረባ፣ ማእከላይን ርሑቕን እዋን ውጥናት ሓንጺጹ፣ ረስናዊ፣ ንፋሳዊ፣ ጸሓያውን ካልእን ምንጭታት ንምውዳድ ብዕቱብ ይሰርሕ ከም ዘሎ ዝፍለጥ እዩ።